መርሓባ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሎመዓልቲ ኣዝዩ ኣገዳሲ ንናትና ሜንታል ሄልት ስለ ዝብሎ ወይ ንጠባይና ክርድኣና ከማን ስለ ዝብሎ፣ እቲኦም ሆርሞንስ ሓጎስ ዝስምዓና ብሓጺሩ ክነግረኩም ይደሊ። ክንደይ ዓይነት ሆርሞን እየን ዘለዋ ኣብ ነብስና ሓጎስ ክስምዓና ዘስተኻኽላ ማለት እዩ። እዚ ኸዓ ኣብ ታሕቲ ጸሓፉ እሞኒ ቅድሚ ምጅማርና፣ ኣገዳሲ ዝብሎ ኸዓኒ ስለምንታይ ኣብ መዓልታዊ ህይወትና መታን ክርድኣና ጠባይናን ድማ፣ ያ፣ ቀጨውጨው እንድሕር ኢልና ከማን። ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እዚኦም ኣርባዕተ ሆርሞን ኣብ ነብስና ሓጎስ ክስምዓና ወይ ቅሳነት ክስምዓና ዘለዉ በብሓጺር ክነግረኩም ይደሊ። እዚ ኸዓ ስለምንታይ ዘምጽኦ ዘለኹ ኣገዳሲ ስለ ዝብሎ ንናትና ሜንታል ሄልት ድዩ ወይ ንጠባይና ክርድኣና ንመዓልታዊ ህይወትና ኣገዳሲ ስለ ዝብሎ ብሓጺሩ ክነግረኩም ክፍትን እየ። ናይ ሓጎስ ሆርሞን እዮም ዝብልዎም ወይ ግሉክስ ሆርሞን ብጀርመን ወይ ድማ ሄፒ ሆርሞንስ ይበሃሉ ማለት እዩ። ወይ ሄፒ ኬሚካልስ ከማን ይብልዎ እዮም ታራ ሰባት። እንድሕር ሓሲብካሉ ግን ኒውሮትራንስሚተር ወይ ሆርሞንስ እዮም ግን ኣብ ነብስና ማለት እዮም። እሳቶም ከዓ ነናቶም፣ እዚኦም ኣርባዕተ ከዓ ነናቶም ኢንፍሉወንስ ኣለዎም ማለት እዩ። ነናቶም ታራ ይፃወቱ እዮም ኣብ ነብስና። ሴሮቶኒን ዝበሃል ኣሎ፣ ቮልፊል ሆርሞን ከዓ ታራ ሰባት ይብልዎ። ቮልፊል ሆርሞን ክንብል ከለና ከዓ ከምዚ ምቾት ዝስምዓካ፣ ኮዚ ብእንግሊዝ፣ ከምዚ ደስ ዝብለካ ማለት እዩ። እዚ ከዓ ኣብ ምንታይ እዩ ታራ ዝፃወት? ሴሮቶኒን ኣብ ግዜ ድቃስናን ኣብ ግዜ መግቢ፣ ኣፐታይት ናትና፣ ሸውሃት ናትና ከመይ ከም ዝኾነ ኣብኡ ተራ ይፃወት ማለት እዩ። እንተውሒድና ኸ ብምንታይ ክነስተኻኽሎ ንኽእል እንድሕር ኢልና ከዓኒ፣ ንኣብነት ብፀሓይ፣ ኣብ ግዜ ፀሓይ ዘሎ ደገ ምውፃእ፣ ኣብ ግዜ መዓልቲ ከዓኒ ደገ ምውፃእ፣ ኣብ ብርሃን ምህላው ማለት እዩ። ኣብ ብእዋኑ ምድቃስ ከዓኒ፣ በርከ እቲ ናይ ድቃስካ ምስትኽኻል እሱ ከማን ኣገዳሲ እዩ። ከምኡ ከዓኒ ምንቅስቓስ ዝበለፀ ከማን ብውሕዱ ሰዓት ኣብ ሓደ መዓልቲ ኣብ ደገ ክትንቀሳቐስ ኣለካ እዩ ዝበሃል። ንነብስኻ ብጠቕላላ ኣገዳሲ እዩ ማለት እዩ። እንተተኽኢልካ ከዓኒ ኣብ ግዜ ፀሓይ፣ ኣብ ግዜ ብርሃን ዘሎ፣ ናይ ምሸት ዘይኮነስ ኣብ ብርሃን፣ ከምኡ ከዓኒ ኣመጋግባና ብጣዕሚ ወሳኒ እዩ ኣብ ናይ ሴሮቶኒን ማለት እዩ። እዚ ሕጂ ከምኡ ክብለኩም ከለኹ ብድብድቡ እየ ዝብለኩም። እዚአን ሰለስተ ነጥቢ ኣገደስቲ እየን ማለት እዩ። ዶፓሚን ከዓኒ ሰሚዕኹሞ ትኾኑ። እሳ እያ ከማን ካብዚአን ኩለን ፍሉጣት ኣብዚ እዋን እዚ፣ ቤሎኑንግስ ሆርሞን ማለት እዩ። ቤሎኑንግስ ሆርሞን ክንብል ከለና ከዓ ከምዚ ብትግርኛ እንድሕር ተርጉም እያ፣ ሞቕሽሽ፣ ኣብ ሞቕሽሽ፣ ናይ ሞቕሽሽ ሆርሞን ማለት እዩ። ብርከ መብዛሕትኡ ግዜ መኣስ እዩ ዝያዳ ዶፓሚን ዘለና? ዝኾነ ነገር ዓወት እንድሕር ተሰሚዕና፣ ሞቲቬሽን እንድሕር ኣለና፣ ወይ ሰብ እንድሕር ንኢድና፣ ሰብ ጽቡቕ ቃል እንድሕር ተዛሪብና፣ ኣብ ከምኡ ግዜ እቲ ዶፓሚን ናትና ስኒ ዝያዳ ኣለና ማለት እዩ። ዝኾነ ዘሐጉሰና እንድሕር ኣጓኒፍና፣ ወይ ኣብ ሎተሪ እንድሕር ስዒርና፣ ኣብዚ ግዜ እዚ ዶፓሚን ኣሎ ዝያዳ ማለት እዩ ኣብ ነብስና። ዶፓሚን ብብዝሒ ዘለና ዝኾነ ነገር ደስ ዝብለና እንድሕር ንገብር ኣለና። ኣዞ ንኣብነት ጽብቕቲ ፊልም ንርኢ ኣለና፣ ወይ ድማኒ ምስ ኣፍቃሪትና ንዛረብ ኣለና፣ ንፈትዎ ሰብ ተራኺብና፣ ሽዑ ኸማን ዶፓሚን ኣብ ነብስና ዝያዳ ይርከብ ማለት እዩ። ዶፓሚን ከዓ ስለምንታይ ብብዝሒ ሕጂ ኣብ ሶሻል ሚድያ ሰብ ዝዛረበሉ፣ ሓደ ካብቲ ወልፊ ዝሕዘካ ብዝያዳ ናትካ ዶፓሚን ላዕሊ ስለ ዝኸይድ እዩ። ንኣብነት እንድሕር እዚ ናይ ጋምብሊንግ ትፃወት ኮንካ ወይ ብብዝሒ ሶሻል ሚድያ ትጥቀም ኮንካ፣ ኣብቲ ግዜ እቲ ናትካ ዶፓሚን ይንቀሳቐስ እዩ ማለት እዩ። በርከ ኤክሳይትድ ኢኻ፣ ደስ ዝብለካ ዝኾነ ሾርት ቪድዮ ዲኻ ትርኢ፣ ነዊሕ ቪድዮ ዲኻ ትርኢ፣ ኣብ ቲክቶክ ዲኻ ዘለኻ፣ ኤክሳይትድ ስለ ዝኾንካ እቲ ዶፓሚን ናትካ ያ ላዕልን ታሕትን እዩ ዝብል ማለት እዩ። ብኸምኡ ከዓ ዶፓሚን ብዝያዳ ፍልጥቲ ድማ ከዓ ብብዝሒ ያ ዝኾነ ኣርቲክል ዲኻ ቪድዮታት ብዛዕባ ዶፓሚን ትረክብ ማለት እዩ። ዶፓሚን ናትካ ታሕቲ እንድሕር ኣሎ እንታይ ክትገብር ትኽእል እንድሕር ኢልና፣ ዝበለፀ ክትገብሮ ትኽእል ቀዳማይ ነገር መደብ ዝሰራዕኻዮ መደብ በብሓደ ክትገብሮ፣ እቲ ዝመደብካዮ በርከ ሽዑ ሓጎስ ይስምዓካ እዩ፣ ከምዚ ዓወት ይስምዓካ እዩ፣ ሞቲቬሽን ዝያዳ ከዓ ኣለካ ካልእ ክትቅፅል። ሓንሳብ እንድሕር ጀሚርካ ከዓ ብቐሊሉ ካልእ ክትቅፅል ትኽእል ኢኻ። ንኣብነት መፅሓፍ ክተንብብ ኣይትፈትውን ኢኻ፣ ግን ክተንብብ ትደሊ ኢኻ፣ ግን ይኸብደካ። እንታይ ክትገብር ትኽእል? እስከ 2 ደቂቕ ከንብብ ኢልካ ብ2 ደቂቕ ትጅምር፣ 5 ደቂቕ ትጅምር። ምስ ጀመርካ ከዓ ደስ ደስ እንዳበለካ ስለ ዝመፅእ ክትቅፅሎ ኢኻ። እንድሕር ዘይቀፀልካዮ ግን እቲኣ ፕሮሚስ ንነብስኻ ዝገበርካያ ስለ ዘማላእኻያ ዓወት ክስምዓካ እዩ። እዚ ከዓ ኣብ ዝኾነ ስራሕ እዩ፣ ኣብ መፅሓፍ ጥራይ ዘይኮነስ ኣብ ዝኾነ ክትፍትንዎ ትኽእሉ ኢኹም። ሽዑ እቲ ናትካ ዶፓሚን ሬጉሌት ክትገብሮ ትኽእል ኢኻ ብፅቡቕ መገዲ ማለት እዩ። ከምኡ ከዓ ስፖርት እንድሕር ክትገብር ደሊኻ እስከ ፍርቂ ሰዓት ርብዕ ሰዓት ክዛወር እየ ወይ ጆኪንግ ክኸይድ እየ ኢልካ ወይ ጂምናስቲክ ኣብ ገዛኻ ትገብር፣ እቲአን ክትገብረን ዝደለኻ ክትገብረን ትፍትን። ሽዑ ዓወት ይስምዓካ ማለት እዩ። መደብ ከዓ ትሰርዕ፣ እንታይ እየ ክቕይር ዝደሊ ኣብ ህይወተይ፣ ሽዑ እቲ ዶፓሚን ናትካ ሬጉሌት ክትገብሮ ትኽእል ኢኻ ማለት እዩ። ከምኡ ከዓኒ እንድሕር ኣስተብሂልኩም ንዝኾነ ቆልዓ ብጅግለታ ገለ ወይ ዝኾነ እንድሕር ምሂርካዮ ከመይ ይሕጎሱ፣ ከመይ ይነጥር እቲ ቆልዓ፣ እዚ ከዓ ከምኡ ማለት እዩ። ኣባኻ ከማን ከምኡ ኣሎ። ኣብ ዓቢ ንኣብነት ከምኡ ርኡይ ኣይኮነን፣ ግን ኣብ ነብስኻ ዝፍጠር ነገር ኣሎ። ስለዚ ብቐሊሉ ኣብ ቆለውዕ ኢና ንሪኦ። በርከ ቆለውዕ እቲ ዝስምዖም ስለ ዘርእዩኻ፣ ኣብኦም ከዓ ብዝያዳ ክትሪኦ ትኽእል ማለት እዩ። ኣባኻ ግን ክትረኽቦ ትኽእል ኢኻ። ከምኡ ከማን ቋንቋ እንድሕር ክትመሃር ደሊኻ ሓሙሽተ ቃላት እስከ ሎሚ ክመሃር እየ ኢልካ፣ ሓሙሽተ ቃላት ኣብ ጥራዝ ትፅሕፈን መሊስካ ትደግመን፣ ትማሊ ዝፀሓፍካየን ከዓ መሊስካ ንፅብሒቱ ትደግመን። ከምኡ እቲ ናትካ ዶፓሚን ሬጉሌት ክትገብሮ ትኽእል ኢኻ። ሓደ መገዲ ማለት እዩ፣ ግን ብዙሕ ካልእ መገዲ ከማን ኣሎ። ግን እቲ ቀሊሉ መታን ዝነውሕ ቪድዮ ከይኸውን ክነግረኩም ይደሊ ማለት እዩ። ሳልሰይቲ ከዓኒ ኤንዶርፊን ይበሃሉ። እዚ ከዓ እንታይ እዩ? ብታራ ሰባት körpereigene Schmerzmittel ይብልዎ። እዚ ከዓ እንታይ እዩ? ፔን ኪለር ብእንግሊዝ ማለት እዩ። እዚ ከዓ ብትግርኛ ብናይ ነብስኻ ስኒ መድሃኒት፣ ያ ናቹራል መድሃኒት ከማን ይበሃል ብታራ ሰብ ማለት እዩ። ኤንዶርፊን። እዚ ከዓ መብዛሕትኡ ግዜ መዓስ ኢኻ ትሪኦ? ስፖርት ክትገብር ከለኻ ብብዝሒ፣ ድሕሪ ስፖርት ወይ ክትስሕቕ ከለኻ፣ ከምዚ ዝኾነ መስሓቕ ነገር እንድሕር ርኢኻ ኤንዶርፊን ናይ፣ ያ ሓጎስ እዩ፣ ግን ኤንዶርፊን ዝያዳ ኣለካ ማለት እዩ። ከም ኖይሮትራንስሚተር ኣብ ነብስኻ ዝያዳ ኤንዶርፊን ወይ ዝኾነ ጆክ እስኻ ንባዕልኻ ንኻልእ ሰብ ክትዕልል ከለኻ ሰሓቕ ክመልቆካ ከሎ ወይ ፊልም ርኢኻ ወይ ምስ ሰባት እንድሕር ትሕጎስ ኣለኻ ብሓንሳብ ኮንካ ከምዚ ያ ጆክ ትገብር እንተለኻ፣ ሶ ኤንዶርፊን ኣብ ነብስኻ ብዝያዳ ይርከብ ማለት እዩ። ብዝያዳ ከዓ ኣብ ስፖርት እንድሕር ጎይኻ፣ ድሕሪ ምስ ጎይኻ ከመይ ይስምዓካ? ፍኹስ ይብለካ ወይ ምሕምባስ ኬድካ ኤንዶርፊን ኣብ ነብስኻ ብዝያዳ ይርከብ። እዚ ከዓኒ ብኸምኡ እንድሕር ጎደሎ ኣለካ ኣብ ነብስኻ ከዓኒ ከምዚ ዝብለካ ዘለኹ ብስፖርት ድዩ፣ ምስ ትፈትዎ ሰብ ተራኺብካ ድዩ፣ ናይ ምቾት ግዜ፣ ናይ ያ ትስሕቐሉ ግዜ ወይ ብሓንሳብ ኮንካ ፊልም ትርኢ፣ ዝያዳ ኤንዶርፊን ኣብ ነብስኻ ኣሎ ማለት እዩ። ስለዚ ብኸምኡ ክተስተኻኽሎ ክትፍትን ትኽእል ኢኻ እንድሕር ውሑድ ኣለካ ማለት እዩ። ከዓ ኩሽል ሆርሞን እያ ትበሃል፣ ኦክሲቶሲን። እዚ ከዓ ብብዝሒ መዓስ እዩ ዝርከብ? ንሰብ እንድሕር ሓቒፍካዮ፣ ንሰብ ወይ ንቆልዓ፣ ኣደ ቆልዓ ክተጥብብ ከላ ኣብቲ ግዜ እቲ ኦክሲቶሲን ብጣዕሚ ላዕሊ እዩ። ብታራ ሰባት ከዓኒ ፊል ጉድ ሆርሞን ይብልዎ። በርከ ጽቡቕ እዩ ዝስምዓካ። ከምዚ ወይ ኩሽል ሆርሞን ካድሊንግ ትፈልጥዎ ኢኹም። ከምዚ ክትተሓቋቆፍ ከለኻ ምስ ትፈትዎ ሓውኻ ወይ ኣፍቃሪኻ ወይ ያ ዝኾነ ትፈትዎ ሰብ፣ ኣብ ሽዑኡ ዝያዳ ከምኡ ሆርሞን ኣለካ። ብኸምኡ ከዓኒ ኣብ ያ ፍቁራት፣ ሓደሽቲ ፍቁራት ከማን ወላ ብጠቕላላ ኣብቲ ትተሓቋቆፈሉ ግዜ ዝያዳ ኣለካ ማለት እዩ። ግን ኣብ ኖርማል ሰባት ከማን ጃስት ኖርማል ክትተሓቋቆፍ ከለኻ ከማን ኣብ ዝኾነ ሕብረተሰብ ወይ ክትሰዓዓም ከለኻ ከምዚ ናይ ዓድና ከማን እቲ ምቕራብ ናብ ሰብ እዩ ብሓፂሩ ኦክሲቶሲን ኣብ ነብስኻ ዝያዳ ይፈጥረልካ ማለት እዩ። እዚ ከዓ ኣገዳሲ እዩ ንዓኻ። ኩላተን ኣርባዕተ ሆርሞን ብጠቕላላ ክንብለን ንኽእል ብጣዕሚ ኣገደስቲ እየን። ሕጂ እዚአን ኣርባዕተ ክንብለን ከለና ኩላተን እንድሕር ኣብ ነብስና ኣለዋ ከዓ እየን ኣገዳሲ። ብርከ ነናተን ተራ ይፃወታ እየን ከምዚ ዝበልክኹም። ብዝያዳ ከዓኒ ኣብ መን ኢኻ ትረኽቦ እዚአን ብብዝሒ እንድሕር ኢልና ባዕልኹም ገምቱ ብታሕቲ እሞኒ ቅድሚ እዚኣ ቪድዮ ጠጠው ኣቢልኩም ኣብ ፍቁራት እንድሕር ሓድሽ ኣፍቂርካ ብዝያዳ ኩለን ሆርሞን ዝያዳ ኣብ ነብስኻ ኣለዋ። እቲ ብሕልፊ እንድሕር ተራኺብካ በቃ ምሻለኩም እቲ ፍቅሪ ንባዕሉ ግን ኣብ ሓንጎልካ ጥራይ ከማን ክኸውን ይኽእል እዩ። እንድሕር ኣብ ሓንጎልካ ጥራይ እዚአን ሆርሞን ሽዑ ኣብቲ ግዜ እቲ ምስኣ ዲኻ ትደዋወል ዘለኻ፣ ምስኣ ትፀሓሓፍ ዲኻ ዘለኻ ወይ ተራኺብካ ብኣካል፣ እዚ ኩሉ ዓቢ ተራ እዩ ዝፃወት። ብኸምኡ ከዓኒኡ እቲ ኣዝዩ ሓደገኛ እንድሕር እቲ ፍቅሪ ከምቲ ዝሓሰብካዮ ዘይኮነ ወይ ዘይፀንሓካ ብዙሓት ኣሕዋትና ወይ ኣዋልድ ድዮም ኣወዳት ከምዚ ኣብ ዲፕሬሽን ዝወድቁ በርከ በቃ ልቦም ላዕሊ ተሰቒሉ ነይሩ። ከም ሓደ በቃ ድራግ ኤዲክት ኢኻ ትስራሕ ማለት እዩ። ከምኡ እዩ ዝበሃል። ክተፍቅር ከለኻ ኣብቲ ግዜ እቲ እዚአን ኣርባዕቲአን ሆርሞን ዝብለኩም ዘለኹ ብጣዕሚ ኣዝዩ ኤክስትሪም ኣብ ነብስኻ ኣሎ። ደሓር ምስ ተፈላለኻ ከዓኒ ብጣዕሚ ከቢድ እዩ ንዓኻ። ብርከ ብሓንሳብ ከዓኒ ከምዚ ፋሕ ይብሉ ኣብ ነብስኻ የለን ማለት እዩ። And ብኸምኡ ከዓኒ እንታይ እዩ ዝበሃል ኣብ ጀርመን ንኣብነት እንድሕር ኣፍቂርካ ነርካ ከም ሓደ ሰኽራም ኢኻ ትስራሕ ማለት እዩ። በዚ እቲ ኮክቴል ናይዚአን ሆርሞን ከምዚ ገለ ዝወሰድካ ብሓጎስኒ በቃ ክትኮስ ትደሊ and ከም ሓደ ድራግ ኤዲክት ትኸውን። ብሓንሳብ እንድሕር ዘሰንብደካ ከዓኒ ኣጓኒፍካ ክትከታተሎ ጠባይካ ብጣዕሚ ይኸብደካ ማለት እዩ። ንኣብነት ኣብ ብዙሓት ሕጂ ካልእ መዓልቲ ንበይኑ ከምፆ እምበር እዚ ከይነውሕ እንታይ ንርኢ እንድሕር ኣስተብሂልኩም ድቃስ ይስእኑ፣ ነብሶም ይፀልኡ፣ በቃ ድቃስ ምፅላእ፣ ድቃስ ምእባይ ንባዕሉ ክንደይ ኣብ ነብስኻ ክንደይ ክስታይ ይሓድገልካ ማለት እዩ። ከምዚ ናይ ፍርሓት ይስምዖም፣ ከምዚ ኣንግስት ኣታክ፣ እዚ ያ ኣንግስት ፓኒክ ኣታክ ይስምዖም። And ከምኡ ከዓ መግቢ ጭራሽ ምብላዕ ይኣብዮም፣ ሰብ ይፀልኡ። ብርከ እቲ ፀገም ካብ ሓደ ሕጉስ ቦታ ሃንደበት ናብ ፀልማት ክትኣቱ ከለኻ ዘይተፀብኻዮ ወይ ካልእ ኣብ ሓንጎልካ ስለ ስኢልካ ዝፀናሕኻ ሳምታይምስ ከይተራኸብካ ከማን ክፍፀም ይኽእል እዩ። ካብ ርሑቕ ስለ ዘፍቀርካ፣ ስለ ኣብ ስእሊ እቲ ስእሊ ኣብ ሓንጎልካ ኣሎ። ስለዚ እዚ ብኸምኡ ኢኻ ኣምፅዮ ኣገዳሲ እዩ ንኽንፈልጦ ከመይ ጌርና መሊስና ክነስተኻኽሎ ንኽእል እቲአን ዝበልኩኹም ማለት እዩ ክተስተኻኽልዎን። ከምኡ ከዓኒ እንድሕር በይንኻ ትቕመጥ ኮንካ ቀፃሊ በይንኻ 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 ኮንካ ሓደ ዝጎድለካ ዴፊኒትሊ ብዘይ ዓቢ መርመራ ምግባር እቲ ኦክሲቶሲን እንዳጎደለ እዩ ዝመፅእ ዘሎ ማለት እዩ። ብርከ ጭራሽ ርክብ እንድሕር ዘይብልካ ምስ ሰብ ከማን ፅቡቕ ኣይኮነን። ስለዚ ባላንስ ክንኸውን ብመግቢ ድዩ ብድቃስና ድዩ ኣብ ስፖርት ምግባር ድዩ ርክብ ምስ ሰባት ድዩ እቲ ባላንስ ክንሕልዎ በቲ ኣፍልጦ ናትና ክንፍትን ኣለና በሃሊት እየ። ስለዚ ብኸምኡ እየ ከዓ ኣምፅዮ መታን ጠባይና ክርዳኣና፣ መታን ቅያር ኣብ ጠባይና እንተሎ ከማን እስከ እንታይ ክገብር ኣለኒ ኢልካ ባዕልኻ ክተስተኻኽሎ ብእዋኑ ከዓኒ ኩሉ ግዜ ኣብ ከምዚ ብሕልፊ ናይ ሜንታል ሄልት እንድሕር ኮይኑ ብእዋኑ ሓገዝ ክትሓትት፣ ብእዋኑ ከዓኒ ክተስተኻኽሎ፣ ብእዋኑ ከዓ ሓበሬታ ዝያዳ ክትሓትት ወይ ሓበሬታ ክትደሊ ባዕልኻ ወይ ሓኪም ክትሓትት። ኣነ ከምዚ ከምፅእ ከለኹ ግን ብሓፈሻዊ ያ ኣፍልጦ ወይ ብሓፈሻዊ ሓበሬታ እዩ እምበር ዳያግኖስቲክ ኣይኮነን። እዚ ኸማን ግን እንድሕር ኣፍልጦ ኣለካ ከዓ ንነብስኻ ኸማን ክትሕግዛ ትኽእል ባዕልኻ ማለት እዩ። ብኸምኡ የምፅኦ ኣለኹ። ግን ዝኾነ ሜንታል ሄልት ወይ ዝኾነ ፀገም እንድሕር ኣለካ ኩሉ ግዜ ብእዋኑ ሓገዝ ክትደሊ ኣገዳሲ እዩ። በርኪ ብእዋኑ እንድሕር ኮይኑ ኸማን ብቐሊሉ መገዲ ናብ ንቡር ክትመልሶ ትኽእል ኢኻ። ብዘይ ከቢድ ሜዲኬሽን ድዩ ገለ ድዩ ክትመልሶ ትኽእል ኢኻ ማለት እዩ። ስለዚ ከምኡ ከዓ ክመኽረኩም ይደሊ። ዝኾነ እንድሕር ኣሎ ሕቶ እንድሕር ኣለኩም ከዓ ኣብ ታሕቲ ጸሓፉለይ። ተስፋ ከዓ ይገብር ጠቃሚ ክትረኽብዎ ማለት እዩ። Thank you, bye. ካልእ ቪድዮ ከዓኒ ብዝያዳ ናይ ኣርባዕቲአን ብዝያዳ ክነግረኩም ክፍትን እየ። ከመይ ጌርካ ክተስተኻኽሎ ከም ትኽእል ዝያዳ ነጥብታት ክህበኩም ክፍትን እየ። እዚኣ ቪድዮ ከይትነውሓና ይሕፅር ይሕፅር ኣቢለ እየ ነጊረኩም ዘለኹ። ሽዑኡ ባዕልኹም ከዓ ክትፍትንዎ ትኽእሉ። እስከ እዚኣ ሰሙን እዚኣ ከምዚ ክገብር እየ፣ እስከ እቲኣ ሓንቲ ሰሙን ከምዚ ክገብር እየ፣ ወይ ክንዲዚ ሰሙን ክፍትኑ እየ ኢልካ ብውሕዱ 30 መዓልቲ እንድሕር ፈቲንካዮ ከዓኒ ውፅኢቱ ሽዑ ትነግረና ማለት እዩ። Thank you.